سلام كم يتلاكم كبرات عزب تعطاو زينا سبورت انه زينا زغرب لكم ميكائيل حركم هاغراويت غانتا ايرترا صباح قدامه انصار مزنا السودان اب ستاديوم اسمرا ناي محزنه صوتا كتكايديا እዚ ጾታ እዚ ናይ محزنه ኮይና መንጎ ናይ ዘን ክልተ ሃገራት ፌደሬሽናት ኩዕሶ እግሪ ብዝተገብረ ምርድዳዩ ዝትግበር ዘሎም እቲ ቀዳማይ ጾታ በስመራ ከካይድ ምዃኑ ፕሬዝዳንት ሃገራዊ ፌደሬሽን ኩዕሶ እግሪ ኤርትራ አቶ ኢሳያስ አብርሃም ገሊጹ ንምድላው ናይ ሃገራዊት ጋንታ መልኪቱ አሰልጣነታ ጋንታ አቶ ዓለም ሰገድ ኤፍሬም አብዛሃቦ መግለጽ ድማ ኤርትራ አንጻር ሱዳን ዝህልዋ ጾታ ብዝግባ ተዳልያቱሉ ከም ዘላ በመግለጽ ናይ ደገፍቲ ምትባዕ ከይፍልዮም ተላቢዩ ቴክኒካል ዳይሬክተር ሃገራዊ ፌደሬሽን ኩዕሶ እግሪ ኤርትራ አቶ ዳንኤል ዮሐንስ ቢጊዲው ዛጋንታ ንክልተ ሶምናት ልምምድ ክትገብር ምጽናሓ ሓደሽቲ ስልቱን ክትፍትን ተዳልያ ከም ዘላ ገሊጹሎም ዛግራዊት ጋንታ ካብቲ ምስረት ዓቢ ዝኾነ ዕማማትን ዓወታትን ከም ዝሰርሕ ዝገለጸ አቶ ዳንኤል እቲ ስራሕ ናብቲ ዝድለ ደረጃ ብቕዓት ክሳዕ ዝብጻሕ ክቕጽል ምዃኑ ኣፍሊጡ ዘሎም ሓለቓ ሃገራዊት ጋንታ ኤርትራ ሮቤል ተስፋ ሚካኤል ብወገኑ ተጻወቲ ዘድሊ ምድላው ከም ዘካይዱ እቲ ካብ ሃገር ወፂኦም ዝሰርሑ ስራሕካ ኣብ ሜዳኦም ምስ ደገፍቶም ኮይኖም ክደግምዎ ባጊ ከም ዘለዎም ተራፍቀርት ስፖርትካ ልዑል ክኸውን ተማሕጺኑ ብዘይካ ሃገራዊ ፌደሬሽን ኩዕሶ እግሪ ኤርትራ ማልያታት ናይ ሃገራዊት ጋንታ ንምሸጣ ቀሪቡ ከም ዘሎ ህዝብኻ ነዘን ማልያታት ብምግዛእ ደገፉ ከበርክት ፀዊዕሎም مزنة ጾታ ኤርትራን ሱዳን ጽባሕ ቀዳም ሰዓት 3 ፈረቓን ድሕር ቀስሪዩ ክካየድ መበል 15 ጊዜው ዝካየድ ዘሎ ኣብ ሃገርና ኣፍሪካ ድማ ብደረጃ ዓቤቱ ኣብ ቅድሚ ዝስራዕ ላትሮፒካል ኣምቢሳ ቦንጎ ትማሊ ናይ ረብዓይ መድረኽ ውድድር ኣካይዱ ነይሩ ዝተረኽበ ውጽኢቱ ይስዕብ ኣብ ናይ ትማሊ መድረኽ ተቐዳድምቲ ናይ 190 ኪሎ ሜትር ውድድር ኣካይዶም ነዛ መድረኽ ካሜራናዊ ክሎቪስ ካምዞንግ ብ4 ሰዓትን 34 ደቂቃን 42 ካይትን ክዕወተሉን ከሎ ካልኣይ ሩዋንዳዊ ዮሴፍ ሃሩሪያ ሳልሳይ ሞሮካዊ ኤልሳባሂ ብምዃን ናይ ውድድሮም ክዛዝሙ ኤርትራዊ بينيام غرماي حمشاهن هنوك ملو برهان تشعي درجة بمحزن وددرون فتسيموم ناغنيل تسفاتين زوددر بعد 4 ساعات 59 دقيقة 51 كايتين زمر حزلو تقدر ما يكون هنوك ملو برهان داويت يماننكا رابعي كومندوما تشعي درجاتات بمحزن صعوبة زلو تقدادمتيوم امنا نتويخا هنوك ملو برهان بسوانا نتوين مرح زلو كون بينيام غرماي كا بسوانا شدش نتوي كالاي درجة ناغنيل تسفاتين بسوسان شومت نتوي اب 50 درجات تقيمتو يصعبهم امنا بلوز منسين ناغنيل تسفاتين اب كرمي زلو كون هنوكن داويتن كالاين رابعين درجاتات حزم زصعوبة زلوهم امنا عقب الدما داويت يمان مرح زلويو بغانتا رواندا بقدميت زلا غانتا كتكون ኤርትራ ካብ ካልኣይ ደረጃ ተቐሚጣ ናብ ናይ ሎሚ ውድድር ኣምሪሓላ ዙር ላትሮፒካል ኣምቢሳ ቦንጎ ሎም ዓርቢ ብናይ 5 መድረኽ ውድድር ክቕጽል እዩ ተቐዳድምቲ ካብ 82 ኪሎ ሜትር ዝሕቆት ውድድር ከካይዱ እዮም ግብራት ዓዘብቲ ዕለታዊ ዜና ስፖርት ሳብዚ ፍጸም ሰላም